ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና። ሕጂ ፍልይ ዝበሉ ኣጋይሽ ኢና ሒዝናልኩም ቀሪብና ዘለና። እዞም ትርእይዎም ዘለኹም ኣቶ ቴድሮስ ክፍሎም፣ እዘን ሓብትና ከዓ ወይዘሮ ራሄል ኪዳነ እዮም ዝበሃሉ። ራሄል ከም ትርእይዋ ዘለኹም ዓይነ ስውር እያ። ቴድሮስ ከዓ ከም ትርእይዎ ዘለኹም ማለት እዩ። ፍልይ ዝበለ ኮይኑ ዝረኸብናሉ ምኽንያት እንታይ እዩ? ንሱ ይርኢ እዩ፣ ዝኾነ ናይ ዓይኒ ጸገም የብሉን። ኣብ 2021 ካዮም ቃል ኪዳን ኣሲሮም። ቅድሚ ገለ ዓመታት ምናልባት ራሄል ምስ ስድራኣ ኣቕሪብናያ ነርና። ራሄል ኣቦኣ ዓይነ ስውር፣ ብዘይካ ንሳ ክልተ ኣሕዋት ኣለዎ ዓይነ ስውራን። ኣቦኣ ዓይነ ስውር፣ ሓወቦኣ ዓይነ ስውር፣ ከምኡ እውን ንሱ ከዓ ክልተ ደቁ ናይ ዓይኒ ጸገም ዝነበሮም ምዃኑ ጠቒስና ኣቕሪብና ነርና። ጥንሲ ኣብ ዘጋጠመሉ እዋን ከዓ ስፍሕ ዝበለ ዕላል ኣካይድና ነርና። እዚ ትርእይዎ ዘለኹም ከዓ ድሮ ወዲ 2 ዓመት ኮይኑ ዘሎ ማናሄር ሰመይዎ ውላዶም ንርኢ ኣለና። እንኳዕ ነዚ ኣብቃዕኩም። ኣሜን። እሞ ምናልባት ምስ ተኸታተልትና ክትላለዩ ቴድሮስ፣ ብኣኻ ክጅምር። ድሮ እኳ ጠቒሰ ኣለኹ 2021 ምዃኑ እቲ መርዓ ዝነበረ። እስኪ ብኸመይ ኢኹም ተራኺብኩም ምስ ራሄል? ምናልባት ኣብቲ እዋን እቲ ንዘይተኸታተሉ። ኦኬ፣ ኣብቲ እዋን እቲ ንዘይተኸታተሉ ኣብ 2019 ዲና ተራኺብና። እወ። ኣጋጣሚ እዩ፣ ሰብ ይላሊና። እወ። ኣይዶንገናን ከዓ ተረዳዲእና ማለት እዩ። እወ፣ እወ። ድሕሪ ጸገም ናይ ስድራ ኣጋጢሙ ካብኦም ኮብሊልና ማለት እዩ። እንታይ እቲ ጸገም? ኣይተቐበሉን ስድራ። ኣሃ፣ እወ። ኮብሊልና ገዛና ኣቢልና ብድሕሪኡ ጥንሲ ሒዛ ማለት እዩ። ጽቡቕ። ተጠኒሱ ኣብ ጥምቀት መርዓ ጌርና። እወ፣ ኣብ ጥምቀት እዩ መርዓ። ሕጂ ወዲ 2 ዓመት ኮይኑ ኣሎ፣ ብድሕሪኡ ግን የለን። ሕጂ ከዓ ጸሎት ንገብር ኣለና። ጽቡቕ። ነዚ ማናሄር ተሰሚናዮ። እወ። ሕጂ ጓል ንጽበ ሓይሊ ፈጠሪ ማለት እዩ። ራሄል፣ ንስኺ ከዓ ብሕጽር ዝበለ እስከ ምስ ተኸታተልትና ክትላለይ። ስመይ ራሄል ኪዳነ በሃል። እወ። ኣብ በዓልቲ ሓዳርን ኣደ ሓደ ውሉድ ኮይነ ኣለኹ ኣብዚ ሰዓት እዚ። እወ። እትርእይዎ ዘለኹም ውሉደይ ድማ ኣምላኽ ባርኸለይ። ኣሜን። ዕድመን ጥዕናን መራሒ ድሮ ኮይኑ ክለኣኸንን ክመርሓንን ጀሚሩ ኣሎ ማለት እዩ። እወ። ከመይ ተቐቢልክዮ እቲ ፍቕርኹም፣ ናብ ውላድ ዘሰጋገረ ፍቕሪ ከመይ ይመስል እቲ ጉዕዞ? እቲ ኩሉ ዝሓለፍናዮ ጉዕዞ ሓርጎጽጎጽ ነይርዎ እንድዩ፣ ግን ብሓይሊ ፈጣሪ፣ ንሱ ብሩኽ ስለ ዝኾነ፣ ሕያዋይ ስለ ዝኾነ፣ ንኹሉ ነገራት ተረዲኡ ብፍቕርን ብስኒትን ስጋብ ዛ ሕጂ ሰዓት ናብ ውላድና፣ ኣብ ውላድና ከማን በጺሕና፣ ብሓንሳብ ኮይንና ኣሊና ኣብ ደረጃ ዘብጺሕና ኣለና ነዚ ውሉድ እዚ። ከምዛ ቅድም ኣቢለ ዝጠቐስክዎ፣ ኣብቲ ስድራ ዝጸገም ናይ ዓይኒ ዘሎ እዩ። እስከ ንተኸታተልትና ግለጽሎም። እዚ እቲ ናይ ዓይኒ ጸገም ብፍቓድ ኣምላኽ እዩ ክንብሎ ንኽእል ኢና። ምኽንያቱ ዋላ እቶም ካልኦት ጥዑያት እዮም ነይሮም። ብድሕሪኡ እቶም ስድራ ቤትና ናይ ዓይኒ ጸገም ገይሮም፣ እንታይ እቲ ጠንቂ ስጋ ሕጂ ዝርዳእ ነገር የለን። ግን ኣባና ምስ በጽሐ ግን ናብ ሄረዲቲ ዝበሃል መደምደምታ እዮም በጺሖም ሓካይም። እንተኽእሎ ግን ኣሎ፣ ክሕከም ይኽእል እዩ ዝብል ደረጃ በጺሖም። ሕጂ ኦልሬዲ እቲ ሓደ ሓወይ ክሕከም ከይዱ ኣሎ። እወ። እቲ ሓደ ግን ኦልሬዲ ስለ ዝተጠቕዐ ተምሃራይ 11 ክፍሊ ኣሎ፣ ብብሬን ማለት እዩ። ሕጂ እቲ ናይ ዓይኒ ጸገም ኣብ እንዳ ኣቦሓጎይ ሰለስተ ማለት እዩ። ሓሞይ፣ ሓወቦይ፣ ኣቦይ ማለት እዩ። ኣባና ከዓኒ ክልተ ደቂ ሓወቦይ፣ ንሕና ከዓ ሰለስተ ማለት እዩ። እወ። ሕጂ እቲ ሳልሳይና ኦልሬዲ እንዳረኣየ ስለ ዝኾነ፣ ቅድሚ ሕጂ ኦፕሬሽን ገይሩ ስለ ዝነበረ ኣብ 2000፣ እወ። ሕጂ ኦልሬዲ እንዳረኣየ ስለ ዝኾነ ንዝለዓለ ሕክምና ከይዱ ኣሎ። እወ። እታ ቆልዓ ጓል ሓወቦይ እውን ከይዳ ኣላ እውን፣ ንሳ እውን ንሕክምና ወፂኣ ኣላ። እወ። ለውጥታት ከመይ ኣሎ? ቱርኪ ልዕሊ ዓቕሞም ስለ ዝኾነ ንግሪክ ቀፂሉ ኣሎ። እወ። ኣብ ግሪክ ከዓ ንጀርመን ማለት እዩ። ኣምላኽ ሓግዞ። ኩነታት ናይዚ ቆልዓ ከመይ ኣሎ? እግዚኣብሔር መስገን ስጋ ሕጂ ጽቡቕ ኣሎ። እወ፣ ካብ ዝውለድ ኣትሒዙ። ካብ ዝውለድ ኣትሒዙ ኣብ መጀመርታ ኣፍሪሕና ነይሩ፣ ዓይኒ ጸረር ገለ እውን ነይሩ። እወ። ድሕሪ ግን ናይ መነሳኹቲ ናይ ዓይኒ እዚአን ናይ መናጉቦ እዚአን ዘለዋ እሰን ክኽፈታ እየ ምስ በሎም፣ ድሕሪ ግን ከምቲ ዝበሎ እቲ ሓኪም ድሕሪ 9 ወርሒ ጠጠው ኢሎም ማለት እዩ። እወ። ስጋብ ሕጂ ዋላ ሓንቲ ዝረኣናዮ ጸገማት የብሉን። እወ። ከም ትሪኦ ዘለኻ ይዕንድር፣ ይጻወት። እወ። ኩሉ ነገር እዩ። ውዑይ እዩ። እወ። ዝለኣካዮ የምጽእ፣ እቲ ኣምጺእልካዮ ዋላ ሓንቲ ሽግር ዘለዎስ ኣይመስልን ስጋብ ዛ ሕጂ። እቲ ፍሉይነት ናትኩም ምናልባት ደቂ ኣንስትዮ ዓይነ ስውራን ኣሕዋትና ዝበዝሕ ግዜ ብሰንኪ እቲ ዘለወን ጸገማት ካብ ኩሉ እየን ዝሕረማ። ብፍላይ ከዓ ካብ ውላድ፣ ካብ ሓዳር ተደራቢ ጸገም ዝፈጥረለን ከዓ እሱ እዩ። ምናልባት ኣብቶም ደቂ ተባዕትዮ ሓይሽ ዓይነ ስውር ኮይኑ ዝሪኣ ዝምርዓውስ ብዙሓት እዮም። ብኣንጻሩ ግን ደቂ ኣንስትዮ ዓይነ ስውር ኮይና ጓል ኣንስተይቲ ከምዚ ንስኻ ከምዚ ንርእየካ ዘለና ጸገም ናይ ዓይኒ ዘይብልካ ክምርዓዉ ናብ ውላድ ክበጽሑ ኣነ ቅድሚ ሕጂ እውን ሰሚዐ ኣይፈልጥን። እቲ ሽግራ ከቢድ እንድዩ። እወ። ንዓይ እውን ከብደኒ። እወ። ጸገም እውን ኣለዎ። ግን ንጸገማት ተቕሊልካዮ ምሳኣ ክነብር ተደልየ ናይ ብዙሕ ከም ክስታይ ኣይቆጽሮን እየ። እንደገና ደቂ ኣንስትዮ ብዙሓት እኳ እየን። እወ። ከምዚ ካልእ ስንክልና እውን ዘለወን ኣለዋ። እወ። ኩለ ግን ይወልዳ እየን። እንታይ እንደይረኽባ ግን ሓዳር እየን። ሓዳር ንሱ እኮ እዩ። ሕጂ ናታ ምናልባት ፍልይ ተብላ ብግቡእ እየ ተመርዕየያ። ብግቡእ ንነብር ኣለና። ስጋዕ መወዳእታ እውን ንህሉ እብል ኣነ ስጋዕ ንመውት ከምቲ ስኒትና ደሎ ማለት እየ። እወ፣ ጽቡቕ። ብዙሕ ፈተናታት ኣለዎ ግን ካብ ደቂ ሰብ ድምልከቶ ደይምልከቶ ብዙሕ እዩ ድፍትነካ። እወ። ንኹሉ ግን ሰግሮ እየ። ዋላ ካብ ስድራ ቤት እንዲጅምር፣ ዋላ ኣብ ስድራ ቤት እውን ናይ ቀልዓለም ሰላም መብሎኻ እምበር ውሽጦም ካልእ እንዲ። ካብኦም ሓሊፉ ከዓ ደይምልከቶ ሰብ ንዓኻ ዋላ ሓንቲ ደይገብረልካ ብዛዕባ ናትካ ጭነቕ። ኣነ ሕጂ ብዙሕ ኣይረኣየኒ። ሕጂ ለሚዶምኒ ሓቂ። ሕጂ ለሚዶምኒ ዋላ ሓንቲ ቁሊሕ ድብለኒ የለን። እቲ ቅድም ግን ብሕቖና ከምዚ እዩ ነይሩ። ዋላ ሓንቲ ፍልይቲ እኮ ኣይኮነትን፣ ፍጥርቲ እኮ እያ። እወ። ስለ ዘይተለምደ ድዩ ዋላ እንታይ እዩ? እንደ ዓይነ ስውርትስ ሓደሲ ብጣዕሚ ጽቡቕ ክዛረቦ ደይግባእ እንዲ መፂኡ ተኺሉ ዝሓተተኒ ሕቶ ነይሩ። ደይሕተት እዩ። እወ። ዓይነ ስውርቲ እያ እዚኣ። ዓይና እኳ እዩ ደይርኢ እምበር ካልእ ኣካል ኣለዋ ከም ሰባ ሓቂ። ኣእምሮ ብቐንዱ። ኩሉ ኣካል ዝበሃል ድሓን ናይ ጓል ኣንስተይቲ ኩሉ ኣሎ። ሓቂ? እወ። ሕጂ ብዛዕባ እዚ ድሓተካ ሰብ ኣሎ። እዋ። እንታይ ከም ሰብ ኣይትሓስቦን ኢኻ። ምክንያቱም ባዕሉ እውን ኣይሓሰበን። እምበር ዓይኒ ደይብላ እኮ በቃ ትውዳእ። ብርሃን ንዓኻ ዓይኒ። ይጥቅመካ። ኣይጽግምን ኢኻ ገርመካ። ንፍዕቲ እያ። ምግባ ባዕላ እያ ትሰርሕ። እዚ ህፃን እዚ ካብ ድውለድ ጀሚሩ ሰብ ሓፂብላ ኣይፈልጥን እዩ። ክዳውንቲ ሓፂብላ ኣይፈልጥን እዩ። ነብሱ ባዕላ ሓፂባ፣ ባዕላ እያ ትቕይረሉ። ዝኾነ ሰብ ተንኪፍላ ኣይፈልጥን እዩ። ሕጂ ሲ ንፍዕቲ እያ ብሓፈሻ። ኩሉ ከዓ ትፈልጦ እያ። ቅድም ትርኢ ስለ ዝነበረት ማለት እዩ። ሕጂ ዋላ ሓንቲ ፅግማ የለን። እታ ፅግማ እንታይ እያ? ንዓይ ደይ ምርኣያ ጥራሕ። ኣሃ፣ ኣሃ። እታ ሓንቲ ፀገም ናታ። ኣዎ፣ እምበር ንውላዳ እውን ከምዚ ገይራ ፅቡቅ ይወደይ ትብል። እወ፣ ሕጂ መርሓ እዩ ብትኽክል። ዋላ ሰብ ይስንብድ እዩ። ካበይ ናበይ? እሳ ካብታ ገዛና ወፅያ ፀሊም ፅርግያ እዩ። ሓሙሽተ ኣንጎሎ ምስ ከደት የማናይ እንዳቦኣ ማለት እዩ። ካብ ገዛ ሒዛቶ ትወፅእ ኣብታ መርሸ ዝሰቕሎ ንዑ ሰብ ፅርግያ። ትኽ ኢሉ ልክዕ ኣብታ ኣንጎሎ ምስ ወፀት ማማ በዚ ኣብላ። ሕጂ ክመርሓ ጀሚሩ። ኦ፣ ኣብ ዓመትን 6 ወርሕን ከለኹ ሒዙ። ዋላ ድኳን ሒዝዋ ከይድ፣ ድኳን ንኣብነት ኢላቶ ትኽ ኢሉ ድኳን ሒዝዋ ኣቱ። ኮፍ ኣብላ። ኮፍ ኣብላ። ማማ፣ ማማ ሃባባ፣ ኮፍ ኣርየ። ከምዚ ገይሩ ሃሪሙ ኣብ ዘሎ ኮፍ ትብላ ነይሩ። ኣሃ። ኮፍ ኣቢልዋ? ኦ። እስኪ ብወገንኪ ኸ? እስኪ ከመይ እዩ ሕግዘኪ ጀሚሩ ኣሎ? ሕጂ ኣምላኽ መስገን፣ እዚኣ ኣምጻለይ ኢለ የምጻለይ፣ ሳእኒ ቀብለኒ ኢለ ሳእኒ ይህበኒ። ዝወደቐ ነገር ከምቲ እያ ደልየ እንተ ኢለ ከይዱ የምጻ። ዳርጋ ናብ ነብስና ምኽኣል ከይንና ኢና። እወ። ከም ዝበሎ ከዓ ናብ ዝኾነ ምርሓ እንተ ኢለዮ ሒዝኒ ትኸይዱ እዩ ድኸይድ። ሸዓ ሕጂ ንዓናይ እንተ ኢለዮ ኣብሪቕ ኣምጻለይ ይብሎ፣ እቲ ኣብሪቕ ኣምጺኡ ንዕናይ እውን ትኸይዱ እየ ኣብታ ሸዓ ደብጽሓኒ። እዚኣ ብለኒ ይኸይድ፣ ንሱ ንባዕሉ ክሸይን እንተደልዩ ማማ ዒሕ ኢሉ ባዞ ካበይ ኣሎ ብሎ የምጻ ኮፍ ኣብሎ። እወ። ሸይን፣ ማይ፣ እቲ ዝፈልጦ ኩባያ፣ ማንካ፣ ኣምጻዮም ተባሂሉ እንዳጎየ ከይዱ ደምጾም። ዝገርም እዩ። ክልተ እሞ ዓይኒ ተረኺቡ። እወ። እ? እወ። ኣሃ፣ እወ። እ? መን እያ? መን እያ እዚኣ? እንታይ ከ እያ? ማማ? ኣምፃያ እስከ ናብዚ ምፃያ፣ ንዕ በላ። እወ፣ ናባይ ኣምፃያ፣ ይፅዋዓኪ ኣሎ በላ። እስኪ፣ እወ። ናባይ። እወ። ኣሃ። ኦ፣ ከመይ ኣለኺ? በል ኣብታ ሰድያ ኮፍ ኣብላ። ባዕሉ ክወስደ። ኦ፣ ብራቮ፣ ብራቮ፣ ብራቮ። ምስ ስራሕ ከመይ ይሰማማዓኪ? እቲ ቆልዓ ኣበይ ትገድፍዮ? ስራሕ ዳሕን እዩ። እወ። ምስ ገዛና ገድፎ፣ እወ። ጴጥሮስ ኣብ ዘለዎ ከዓ ምስ ኣቦኡ ይገድፎ ማለት እዩ። ጽቡቕ። ኣደይ ትሕግዘኒ እያ። ተዛረብ፣ ተዛረብ። እወ፣ ሕጂ እዚ ቆልዓ ስራሕ ክትከይድ ከላ ምሳይ እንዲኻ ብህፃንነቱ። እወ። ሕጂ ካብ ንዓ ንዓይ ኢለሊ እንተ ኢልካ ሓሶት ኣይኮነን። እወ። ብጡብ ጥራሕ እዩ ዝፈልጣ። ኣብ ዝመፀቶ ከዓ ደቂሱ ፀንሓ። ዋላ ሕጂ ክድቅስ ተኮይኑ እሳ ከላ ሕዘለኒ ብለኒ ንዓይ። እወ። ብግቡእ ሓዝሎ ምስ ሓዘልኮ ዝኾነት ሰበይቲ መፅያ ብጀካ ኣዲኣ ኣይሕዘልኒ እዩ። እወ። ክድቅስ ተደልዩ ሕዘለኒ ብለኒ። ዋላ ንዓ እንተ ኢላቶ ኣይገብረላኒ። እወ። ይሓዝሎ ሽዑ ድቅስ። ኣሃ። እቲ ስራሕ ክትከይድ ከላ ሲ ምሳይ እያ ትገድፎ። ኣነ ሒዘ ዝፀንሕ። እወ። ሕጂ ብሩኽ እዩ፣ ጥዑም እዩ፣ ኣይበክን እዩ። ኣብቲ ሰዓት 10:30 ገለ ምስ ኮነ ናይ ቀትሪ ክድቅስ ይደሊ፣ ግን ከይሓዘልካ ኣይድቅስን። ኣብቲ እዋን እቲ ከይሓዘልክዎ ይድቅስን። ይደቅሶ፣ ትመፅእ ካብ ስራሕ ደቂሱ ፀንሓ፣ ብድሕሪኡ ምስ ኣዲኡ ገዲፍያ ንኻ ወፍር ማለት እዩ። ሕጂ ነዚ ጨና ለሚዱ፣ ሕጂ ዋላ ለይቲ ቀትሪ ብጀካይ ዋላ ሓደ የብሉን። ኣዲኡ እንተመፅያ ቻው ብለኒ፣ ቀልዓለም ገይሩ፣ ድሕሪኡ ምስ ኣዲኡ ከዓ ኣዲኡ መሪሑ ከይድ ማለት እዩ። ኣሃ፣ ኣሃ። ጽቡቕ። ሕጂ፣ ከምዚ ኣቐድም ኣቢልና ዝጠቐስናዮ፣ እቲ ናይ ሄረዲታሪ ኢልናዮ፣ እቲ ጸገም ናይ ዓይኒ፣ ክሳዕ ክንደይ ኣስጊኡኩም ነይሩ እዚ ቆልዓ? ናይቲ ቆልዓ ኣይኮነን፣ ናይ ሰብ እንድዩ ቅድም ነይሩ። ናይ ቆልዓ እሱ እንተሂቡ እኮ፣ ዋላ ስድራ ጥዑያት እኮ እዮም ነይሮም። ኣቦሓጎኣ ገለ መለ ገለ ኣለዎም እኮ። ጥዑያት እዮም፣ ኣዲኣ ጥዕይቲ እያ። ግን ፈጣሪ ክህብ ተደልዩ ብደይ እግሪ ብደይ ኢድ እኮ ኩሉ ህበካ እዩ። እወ። እቲ ኣብኡ ብዙሕ ስግኣት ኣይነበረን። ሰባት ይዛረቡ እንድዮም። ከመይ ጌርካ ኣቲኻ ብሉኒ እዮም። ናበይ እየ ድብሎም ኣነ። ኣይመለስዋን እዮም ድሕሪኡ። ናበይ እንተልካዮም ጠጠው እዮም ድብሉ። ናብዞም ገዛ ብሉኻ እንታይ እዮም? ከምዚ ከምዚ። እንታይ ሒዝካላ ነብስኻ ተልካዮም? እንታይ ትወልድ ትፈልጥ ዶ ተልካዮም? ሽዑ ጠጠው ብል ሰብ። ሕጂ እውን እንታይ ይወልድ ሰብ? እንታይ ፈልጥ ድዩ? ክንደይ ድዩ ዘሎ ውሽጢ ገዛ? ክንደይ ገዛውቲ፣ ክንደይ ጉድ ኣሎ ውሽጢ? ጥዑያት እዮም። ግን ሕማቕ ነገር የጋጥሞም። ብዙሕ ኣብኡታት ኣይጭነቕን እንዴ። ከም ሰብ ግን ብጣዕሚ ፈተና ኣለዎ። ብዙሕ የጋጥመኒ፣ ብዙሕ ዝዛረቡ። ንኹሉ ግን ዋላ ሓንቲ ኣነ ሕጂ ብዙሕ ኣይግደሰሉን እዩ። ለሚደዮ ከዓ ሕጂ። እምበር ኣብ ድኻም ናይ ሕጂ ኣስመራ መፂና ምሽ ትማሊ ብዙሕ ሰብ ኢሉ ይጥምት። ነቲ ቆልዓ ርእዩ ንዓኣ ይብል። ሕጂ ቅልሕ ይብል እያ፣ ኣነ ርእዮም እኮ እየ። እወ። ምክንያቱ ቅድመይ ክመፅእ ከሎ ኣብ ገፁ ኣንብቦ እንዴ ሰብ፣ ድሕረይ እንታይ ከም ዝዛረብ ፈልጥ እየ። ቅልሕ ይብሎም ምሽ ይግረሙ። እወ። ዋ፣ ክንደይ ደቂ ኣንስትዮ እየን ዓይነ ስውራን ዝመርሓ ዘለዋ? እወ። እወ። ዕጨን ተረቲዐን ሰብ። እወ። እቲ ንቕሓት እኮ እዩ ጌና። ኖ፣ ኖ፣ ብዕጨን ድየን ተረቲዐን። ጥዑያት ከለዋ ናብ ዓይነ ስውር ዘእቱስ እንታይ ነይርዎ እንዲ? መሊኡ ኣሎ እኮ ከምኡ። ግን በንጻሩ ድዩ ኮይኑ ናተይ? እወ። ወዲ ስለ ዝኾንኩ ክመርጽ እኽእል እየ ማለት እዩ። ኣይምረጻ፣ እሰን ኣይመርጻኒ። መርጻ እኮ ኣይንሰን። እወ። ተባዕታይ ዓይነ ስውር ሓዳር ደይብሉ የለን። ደቂ ኣንስትዮ ግን ብዙሓት እዮም። እዚ ብዙሕ ኣነ ንዓይ ኣይገርመኒ፣ ንሰባት ተገርሞ። ሕጂ ከዓ ምናልባት ፈትሓለን ይኾኑ ካልኦት። እወ፣ ማለት ኖርማል ነገር እዩ። እሰን እውን ካብ ዓለም ተፈጢረን እየን። ከምቶም ደቂ ተባዕትዮ ዓይነ ስውራን ከመን። ከም ሰብ ተጠራጠር እንዲኻ። እወ። ግን እግዚኣብሔር መራሒ እዩ ክበኒ ኢለ ስለ ዝኣተኹ ከም ዘይከልኣኒ እፈልጥ እየ። ሕጂ እውን ቃለይ ዝዓፅፈሉ የብለይኒ። መራሒ ምዃኑ እየ ዝኣምን። ምስ ግዜ ከዓ ንርእዮ። እምበር ኣነ ዋላ ሓንቲ ጥርጠራ የብለይን። ኣብቲ መጀመርታ ክንላለ እንከለና ሓደ ካብቲ ብድሆ ዝነበረ ናይ ውላድ ፀገም ዝብል ሕቶ እዩ ነይሩ። ክወልድ ስለ ዘይክእል ስለምንታይ ሓዳር ክገብር ምስ ሰብ ዝመሪፅ? ሕጂ ከዓ ኣነ ከዓ ኣሚነ ስለ ዝኾንኩ ኣይከልኣንን ዝብል ዕላማ እየ ሒዘ ኣነ ናብ ቴድሮስ ኣትየ። ክልተ ግዜ ጥንሲ ተነፂሉ፣ ሳልሳይ ከዓ እዚ ቆልዓ እዚ ተፈጢሩ ማለት እዩ። ከምቲ ፍቓዱ ድማ መራሒ እዩ። ሕጂ ስጋብ ሕጂ ዝኾነ ፀገም ኣይረኣኹሉን፣ ዘጠራጥር እውን የብለይን። ኩሉ ከም ፍቓዱ ኢና ንነብር። ክልተ ግዜ ኸይዱ ድቂ? እወ። እወ። ኸይዱ። ሓንሳብ ኣነ ይነበርኩን ተተኻረናዮ ገዛ እቲ ሽቓቕ ከምዚ ክስታይ ነይርዎ። እቲ መገድስ ከቢድ እዩ ናብ ሽቓቕ ትከይድ። ሕጂ ካብቲ ገዛ ውፅእ ኢሎምና ብሓፂሩ። ምክንያቱም እቲ ዋና ኣይፈለጠን ነይሩ፣ ዓይነ ስውርቲ ምስ ረኣየ፣ ክንኣቱ ከለና ከዓ ፅቡቅ ኣይኣተናን ማለት እዩ። ንብረትና ከማን ብመሸማዕ ብገለ እንድዩ ነይሩ። እዚ ከምዚ ምስኪን ትልምን መሲልዎ እዩ ዝኸውን። ሸዓ ምስ ነኸሰ ነኺሱ ውፁእ ጥራሕ እዩ። ሓንሳብ ከይዱ ካልኣይ ግዜ ከዓ ወዲቓ ኣብ ሸቓቕ። ኣነ ኣይነበርኩን። እቲ ተኻረናዮ ገዛ ሕማቕ ነይሩ ከይዱ። ምስቲ ዘይትርእዮ እዩ። እወ፣ ናብ ሸቓቕ ትከይድ ከላስ ወዲቓ። ሽዑ ከይድዋ ሓቢኣትኒ እዚኣ ጉዳይ ግን መቸም ሓሚማ እንታይ ኮንኩ ጥራሕ ብላ። ብዝኾነ ከይዱ። ሳልሳይ ግን ንሄለ እዚ ቆልዓ መፅዩ። ፅቡቕ። ብምንታይ ኢኹም ህይወትኩም ትመርሑ ሕጂ? ኣነ መራሒ መኪና እንድየ፣ ሕጂ ግን ቁሩብ ኣብ ቦታይ ከዓ ኣለኹ ማለት እዩ። በተን ዝመፃኒ በአን እናበር ኣነ። ፅቡቕ። ንሳ ከዓ መንግስቲ ሰራሕተኛ እያ። ግርም። እስኪ ስራሕካ እንታይ እዩ ዘሎ ራሄል? ናባኻ ክንምለስ። ኣነ ስርሐይ ኣብ ሃማመተኤ እዩ። ኣብ ክፍሊ ፖለቲካን ውዳበን ከም መጓሳጎሲ ምድላው ፅሑፋት ማለት እዩ። እወ። ኣብ ከምኡ እየ ዝነጥፍ። ከመይ እሞ እስኪ ሓዳር ኣሎ፣ ስራሕ ኣሎ፣ ካልእ መነባብሮ ናይ ማሕበራዊ ህይወት ኣሎ፣ ከመይ ትብድህዮ? ከም ሓቂ ክብድ በለ እንድዩ በዚ ቆልዓ ገዲፍካ ክትከይድ፣ በዚ ስራሕ ክትወፍር፣ እዚ ንሱ ናይ ብሓቂ እየ ዘድንቖ ንቴድሮስ፣ ኣብ ገዛ ብጣዕሚ ይተሓባበረኒ። እወ። ቆልዓ ሒዙለይ ይፀንሕ፣ ኣብዚ ስራሕ ዘይብሉ ስራሕ እንተልይዎ ኮይኑ ከዓኒ ንገዛና ንሰዶ ማለት እዩ፣ ናብ ኣደይ፣ ኣደይ ትሕዞ ማለት እዩ። ካልእ እቲ ናይ ኣስራሕተይ ከዓኒ ብጣዕሚ እዮም ተሓባበሩኒ። ከምቲ ንዓይ ዝምችኣኒ እዮም ዝኸዱ። ብዙሕ ፀቕጢ ኣይገብሩለይን እዮም። ከምተን ዝሃቡኒ ሰዓታት፣ ካብታ ዝበሉኒ ሰዓታት ይኣቱ ይወፅእ ማለት እዩ። ብኸምኡ ምኽንያት እዚ ቆልዓ ኩሎም ተሓባቢሮም እዮም ኣተዓባብዮምኒ። ጎረባብቲ ኣለዋ፣ እቲ ሕብረተሰብሲ፣ መሳርሕተይ፣ ጎረባብተይ፣ ስድራ ቤት፣ ብዓብዩ ንሱ፣ ኩሎም ተሓጋጊዝና ኢና ኣዕቢናዮ ክብለካ ዝኽእል። ብጣዕሚ እዩ ውዑይ። ሕጂ እንዳወዓየ እዩ ዝኸይድ ዘሎ፣ ምኽንያቱ እግሪ ተኺሉ ምሕላው የድልዮ፣ ካልእ ካልእ የድሊ፣ ማይ ይኹዑ። ግን እቶም ጎረባብቲ ከም ውላደን እየን ዝርእዮ ምሳይ ክተርፍ እንከሎ ማለት እዩ። ቴድሮስ ኣብ ዘይብሉ ጎረባብቲ እየን ዝርእዮ። ኣብ ገዛና እንተኸይደ ከዓ ብምልኦም እቶም ፋሚሊ ማለት እዩ። እቲ ናይ ማሕበራዊ ህይወት ከም ዝበልካዮ ክብድ ዝበለ እንድዩ፣ ግን ንኹሉ ክእሎ እየ እንተኢልካ ዘይከኣል ነገር የለን። ንኹሉ ኣመቓሪሕካ ትኸይድ ኢኻ፣ ከም ኩነታቱ ማለት እዩ። ብኸምኡ ኣካይዳ ከዓ ናብራና ንመርሕ ማለት እዩ። ካልኦት ሰባት ከ እንታይ ትፅቢት ነይርዎም? ቤተሰብ ይኹኑ፣ ጥዑይ ዝቆልዓ ብሓቂ ንሪኦ ዘለና ዝኾነ ፀገም ናይ ጥዕና እውን የብሉን። ከምኡ ትፅቢት ነይርዎም ዶ ካልኦት? ክዛረቡኻ ኣይክእሉን እዮም። እወ። ግን ቲሕም ቲሕም ይህሉ እዩ። ኣብ ኣፍካ ኣፎም መሊኦም ከምዚ ክኸውን እዩ ኣይብሉኻን እዮም። እወ። ግን ኣብ ቲሕም ቲሕም መርሓይ ኣትውለድ፣ መርሓይ ኣኹነላ ምሽ ኣሎ። እወ። ስግኣት ኣለዎም። ከም ሰባት ስለ ዝኾኑ ግድን እዩ። ሰብ ክሰግእ ምስ ተወርሳዊ ዝብል ርድኢት ማለት እዩ። እግዚኣብሔር ኣምላኽ ከኣ ዋላ ጸሎት ገይሮም እዮም ዋላ ንሶም ክብል ይኽእል። ከም ደረጃ እዚ ንክህሉ እቲ ቆልዓሲ ብምሉእ እቲ ሕብረተሰብሲ ጸሎት ገይሩ እዩ። ሕጂ ውላድ ናይ ምቕጻል ኩነታት ከመይ ኣሎ? ባህግኹም እንታይ ኣሎ? ንሕና ክንቅጽል ኢና ንብል። እወ። ኣቱ ግን ጎይታ። ጽቡቕ። ሓዊ ንሓፍቱ ፍጠረሉ ኢልና ጸሎት ንገብር። ከም ፍቓዱ ግን ይኹነልና ማለት እዩ። ኣሜን። ሕጂ እውን ንጽበ። ንሕና እኮ 2 ዓመት እውን ኣይምደንጎናን ሕጂ። ግን ኣብዩ ኣሎ ስጋ ሕጂ። ንሳ ዓይነ ስውር ንሱ ዝርኢ ኣጋጢሞምኹም ዶ ፈልጡ እስከ ቴድሮስ? ኣለዉ እንድዮም። ኣለዉ? ብሓንሳብ ዝነብሩ ኣለዉ። ሓዳር እምበር ቃል ኪዳን። ግን ይነብሩ ብሓንሳብ። ሕጂ እቲ እምበር ብቃል ኪዳን ብሓዳር ዘይኮነ። እወ፣ ሕጂ ውሕስነት ይብሎ ማለት እዩ። እታ ጓል ኣንስተይቲ ክንደየናይ ውሕስነት እምበር ኣለዉ ንፈልጦም። ብዙሓት ድዮም? ኣይ፣ ክልተ፣ ኦኬ። እዛ ኣዲ ባዕዳ ደላን እታ ከረን ደላን። ዳርጋ ካብ 100 2% እየን እንተኾና። ሓዳር ዘለወን ድየን ወይስ ከም ዝበሎ ቴድሮስ? ዘለወን እንኮለዋ ኮፍ ኢለን ተጠርኒፎም ዝነብሩ ማለት እዩ። ሓዳር እምበር ብቃል ኪዳን ዝነብሩ። ብቃል ኪዳን ዓቕድ ገይረን ዝኣተዋ ኣለዋ። ብዙሕ ግን ኣይኮነን። ዝቕጸል ኣሎ ከምዚ ናትኩም ሓዳር ኣብ ውላድ ዝበጽሑ? ከምዚ ናትኩም ህይወት ኮታ? የለን ዳርጋ። ኣየጋጠመኩምን? እወ። እንታይ ጸገም እቲ ሕብረተሰብ ንጓል ከም ሓንቲ ኣቕሓ እዩ ዝሓስባ። ዝኾነት ኣቕሓ እንተ ሽርፍ ኢላሲ ኣይትጥቀመላን ኢኻ። ጌና እቲ ንቕሓትስ የለን። የለን። ጓልን ስንክልትን ዝብል ኣእምር እዩ ዘሎ ኣብቲ ሕብረተሰብ። እወ። እሞ ኸዓ ናይ ዓይኒ ጸገም። ናይ ዓይኒ ጸገም ሕጂ ኩሉ ሰብ ዓይኒ እንተዘየለ፣ ካልእ ዝስራሕ ኮይኑ ኣይስምዖን እዩ። ኣእምሮ ዝሰርሕ ኮይኑ ይስምዖን እዩ። ዓይኒ ዝሰርሕ ጥራይ ኮይኑ ዝረኣዮ። ዓይንኻ ርእዩ ኣእምሮኻ እንተዘየለ ትርጉም የብሉን። እንታይ ክትገብር ትኽእል? ወላ ሓንቲ። ዓይኒ የለን፣ ኢድ ኣሎ፣ እግሪ ኣሎ። ኣእምሮ እንተንቁሕ ኮይኑ ኩሉ ነገር እቲ ክትገብሮ ትኽእል ትገብሮ ኢኻ። እታ ምርኣይ ግን ሕብሪኻ ክትፈሊ ትኽእል፣ መንገዲ ክትርኢ ትኽእል፣ ሰብ ክተላሊ ትኽእል። ካልእ ወላ ሓንቲ ተምጽኣ ነገር የብልካን። ብኢድካ ኮሚደረ ነይትያ፣ ሽጉርቲ ነይትያ፣ ጉዕ ነይትያ ክፈልየን ይኽእል እየ። ሕብረን ግን እንታይ ምዃነን ኣይፈልየን እየ። እቲ ዲፈረንስ ኢና ንመጽእ ዘለና። እቲ ሰብ ግን ኣብ ከምዚ ደረጃ የለን። ብፍላይ ከዓኒ እቲ ዝኸፍአ ካብ መን እዮም እንተኢልካኒ እቶም ስድራ ቤት። እቶም እንዳ ጓል ስድራ ቤት ንጓሎም ክትወልድ ክትዝምድ ኣብ ሓሳብ ኣይእትውዎን እዮም። እታ ጓል ጾር ናይ ስድራኣ ምዃና ጥራይ እዮም ዝሓስብዋ። ድሕሬኹም ከ መን እዩ ጾራ ዝጸራ እንተኢልካዮም ኣብ ሕቶ ምልክት እዩ። ሕጂ ዋላ እንተ ሰብ ሂና ኣሎ ሕብረተሰብና ስንኩል ገዲፉ እንተመይቱስ ወይ ብሃ ቅድሚኡ ከይዱ ይብል። ሰብ እኮ በብመዓልቲ እዩ ዝኸይድ፣ ብመዓልቱ ፍጠር ብመዓልቱ ከዓ ኸይድ። ግን ከም ወሰንቲ ኮይና ንዛረብ ማለት እዩ። ሕጂ ኣብ ደቂ ኣንስትዮ ብፍላይ ከዓ ኣብ ናይ ዓይኒ ስንክልና ዋላ ኣብ ካልእ ስንክልናታት ርኢኻ እቲ ዝያዳ ግን ኣብ ናይ ዓይኒ ስንክልና ክብድ ዝበለ እዩ። ሓንቲ ዓይኒ ስውርቲ እንተኾይና ኮፍ ኢላ ትበልዕ ትሰቲ ኮይኑ እዩ ዝስምዖ። ክዳና ሓፂባ ትኽደን ኣይመስሎ፣ ናብራኣ ትገብር ኣይመስሎ። ከምኡ እዩ እቲ ንቕሓት እዩ። ዋላ ሕጂ ኣብ ስራሕ ዋላ እንከለኻ ብገለ ገለ ትብል ኢኻ። ዋ እዚ ከምዚ እንድዩ ገለ ብላኻ። ዋ ከምዚ እኮ ከምዚ እዩ ትብለን። ሕጂ ንኣብነት ብቕልል ዝበለ ፒሮ ኣላ። እሶም ፒሮ ክትጥቀሙ ትኽእሉ ኢኹም፣ ብቐለም ክትፅሕፍዋ ትኽእሉ ኢኹም። ኣነ ብብሬል ገይረ ክፅሕፍ ይኽእል እየ። እታ ናትካ ፒሮ ግን ብኮምፒውተር ኣነ ክፅሕፋ ይኽእል እየ። እታ ብሬል ናተይ ግን ንስኻ ኣይትኽእላን ኢኻ፣ ስለ ዘይተምሃርካ። ኣብታ ናተይ ቦታ እንታይ ኮንካ ኣለኻ? ንስኻ ስንኩል ኮንካ ኣለኻ። እወ፣ ብሓቂ። ኩሉ ሰብ በብናቱ ስንክልና ኣለዎ። ደረጃ ግን ይፈላለ እዩ። ሕጂ እቲ ደረጃ ንቕሓት ናይ ሕብረተሰብና ጌና ኣሎ። ይግረሙ እዮም። ዋላ ሕጂ ዋ ዓይነ ስውር ዶ ምርኣዩ ከመይ ገይራ ትነብር? እንታይ ትገብር? ዋ ይጭነቕ። ይጭነቕ። ንስኻ ትነብሮሲ እሶም ንሱ ይጭነቐሉ። ንስኻ ዘይትጭነቐሉ ከለኻ። ንስኻ ዘይትጨነቕካሎምሲ እሱ ይጭነቐልካ እቲ ሕብረተሰብ። ሕጂ ከምዚ ወደይ ሓፂበ ክዳኑ ገዛይ ፅፉፍ ገለመለ ብደገ እኮ ከምኡ ኣይመስሎን እዩ። እቲ ዝፈልጠካ ጥራይ እዩ ዝፈልጠካ። እወ። እቲ ካልእ ሕብረተሰብ ኣይፈልጦን እዩ። ከመይ ገይራ መን ሓግዛ? ሰራሕተኛ ኣላታ ዶ? እንታይ ይገብሩ? ከምኡ እዩ ዝብል እቲ ሰብ። እወ። ንስኻ ግን ክኽእሎ እየ እንተ ኢልካ ዘይከኣል ነገር የለን። እቲ ደረጃ ንቕሓት ግን ጌና እዩ። ስጋኡ ንበፅሕ ግን ብዙሕ ብድሆታት ከጋጥመን እተን ደቂ ኣንስትዮ። ዝያዳ ግን እታ ጓል ኣንስተይቲ ንገዛእ ዕላማኣን ረብሓኣን ክትቃለስ ኣለዋ ባዕላ። ብሓቂ። ባዕላ እያ ክትቃለሶ ትኽእል እምበር ኣባ ይቃለሰላ፣ ኣዲኣ ዋላ ኣሕዋታ ይቃለሱላ። ወላ ጠኒሳ መፅያ ክቕበሉ ኣይክእሉን እዮም። ምስ ወለደቶ ግን ውላድ ኣይንዓ። ቅድሚ ሕጂ ኣብ ሓደ ኣብ ኤርትሪያን ሚድያ ኔትወርክ ኣራኺብናኩም ነርና። ኣብ ናይ መርዓ ኩነታት ዝነበረ ምስ ናይ ስድራኺ ብፍላይ ገለስ ዝፈልጡኹም እዮም ዝከታተልዎ ዘለዉ። ከም ግብረ መልሲ እውን ዝረኸቡኹም ነይሮም። ቀጻልነት ዘለዎ ርክብ። እስከ ብዛዕባ እዚኦም እንታይ ትብሉና? ዘይሓሰብኮ ነገር ኣድኒቖም ብዙሕ ሞራል ዝሃቡኒ፣ ቴሌፎን ብኣካል ገለ ዝረኸቡኒ ብምልኦም ኣመስግኖም ማለት እዩ። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም ፍልይ ዝበሉ ኣብነታውያን ዝኾኑ ሰብ ሓዳር ኢና ኣቕሪብናልኩም ጸኒሕና። ከምዚ ንሳቶም እውን ብተደጋጋሚ ዝበልዎ ዓይነ ስውር ስለ ዝኾነት ጓል ኣንስተይቲ ክትሕረም ካብ ቃል ኪዳን ይኹን ካብ ካልእ ዝጽቡቕ ኣይኮነን። ቀንዲ ውላድ ዘድልዮ ዓይነ ስውር እዩ። ወዲ ተባዕታይ ይኹን ጓል ኣንስተይቲ ውላድ ዘድልዮም ንሳቶም እዮም። ስለዚ እዚ ተበግሶ ወሲድዎ ዘሎ ቴድሮስ ዝነኣድ እዩ፣ ዝልናቕ፣ ንኻልኦት እውን ኣብነት ዝኸውን እዩ። ስለዚ ስንክልና ባዕልኻ መሪጽካ ትኣትዎ ኣይኮነን፣ ብፍላይ ከኣ ናይ ዓይኒ። ስለዚ ዓይኒ ንክኾንዎም ከኣ እቲ ሕብረተሰብ ኣብዚ ንቕሓቱ ከዕቢ በዚ ኣጋጣሚ ንኸነዘኻኽር ክንምሕፀን ፅቡቕ እዩ። ማለት ስንክልና ከምዚ ዝበልናዮ ፈቲኻ ዝእተውን ስለ ዘይኮነ መሊስካ ነቲ ስንክልና ዘጋድድ ከይከውን፣ ከም ፍታሕ ውላድ ተመራፂ እዩ። ንስንኩል ጥራይ ዘይኮነ ዋላ ፀገም ዘይብለይ ዝብል እውን ውላድ የድልዮ እዩ። ስለዚ እዚ ቴድሮስ ወሲድዎ ዘሎ ተባዕ ተበግሶ ከነድንቆ፣ በዚ ኣጋጣሚ፣ ሕልናና ይድርኸና እዩ። እሞ ኣብ ካልእ ኣጋጣሚ ኣብ ካልኣይ ውላድ የራኽበና። ትፅቢት ኩልና ንሱ እዩ። ትሕዝቶ እዚ ካልኦት እውን ክከታተልዎ ሼር፣ ሳብስክራይብ ምግባር ኣይትዘንግዑ እናበልና ንምክትታልኩም ብምምስጋን ንሰናበት ኣለና። ዕድመን ጥዕና ንምነየልኩም። ይቐኒየልና።